ሰላም ተኸታተልቲ ቀመም ሚድያ ሰላም ወሰናይ እናጠመንኹ ናብ ናይሎም መደብ ከብሎም ፖለቲከኛ፣ አክቲቪስት፣ ጋዜጠኛ ብዙሓት ኣነኮ ፖለቲከኛ ኣይኮንኩን ክብሉ ንሰምዕ ንኸውን ኢና። ብልክዕ ፖለቲከኛ መን እዩ? አክቲቪስትን ጋዜጠኛን ከ መን እዮም? ፖለቲከኛ ምንጭ ፖለቲከኛ ዝብል ቃል ጥንታዊ ቋንቋ ግሪክ እዩ። ዝኾነ ኣብ ስልጣን ናይ ፖለቲካዊ ምሕደራ ዘሎ ሰብ ፖለቲከኛ እዩ። ፖለቲከኛ ኣብ ምውፃእ ፖሊሲ ወይ ሕጋጋት ናይ ሓንቲ ሃገር ኢዱ ዝሓውስ ወይ ጽልዋ ዝገብር ሰብ እዩ። ኣብ ፖለቲካውያን ውድባት ስልጣን ዘለዎ ሰብ እዩ። እዞም ውድባት ደገፍቲ ወይ ተቃወምቲ ናይቲ ኣብ መሪሕነት ዘሎ ናይቲ ሃገር መንግስቲ ወይ ውድብ ክኾና ይኽእላ እየን። ኣብ መንግስታዊ ምርጫታት ዝሳተፍ ሰብ ፖለቲከኛ እዩ። ፖለቲከኛ ንህዝቢ ወኪል እዩ ዕላማታት ዘቐምጥ። ኣመሓደርቲ ናይ ክፍለ ሃገር፣ ኣውራጃ፣ ዞባን ከተማታትን እውን ምስ ፖለቲከኛውያን እዮም ዝጽብጸቡ። እዚኦም መሳልል ወይ ኣስካላ ናይቲ ኣብ ዝለዓለ ጽፍሒ ናይቲ ሃገር ዘሎ ፖለቲከኛ እዮም። ስልጣኖም ካብ ናብ እናወስኸ ክኸይድ ይኽእል እዩ። ንናይ ኣብ ሓንቲ ሃገር ዝርከቡ ፕሬዚደንት ወይ ቀዳማይ ሚኒስተር፣ ቻንስለር፣ ንጉስ ወዘተ ምኽትሎምን ኣማኸርቶምን ዝኣመሰሉ ፖለቲከኛታት እዮም። ሚኒስተራት፣ ኣባላት ፈጸምቲ ኣካል፣ ኣባላት ባይቶ፣ ፈራዲት ኣካል፣ ኣምባሳደራት ወዘተ ናይ ሓንቲ ሃገር ፖለቲከኛታት እዮም። ብሓይሊ ድዩ ዋላ ብምርጫ ሰባት ኣብ መሪሕነት ክሳብ ዘለዉ ፖለቲከኛታት እዮም። ፖለቲከኛ ዕላምኡ ንምህራም ብዝጸንሑ ይኹኑ ብሓደሽቲ ፖለቲካውያን፣ ማሕበራውያን፣ ቁጠባውያን ስነ ሓሳባት ንኣእምሮ ህዝቢ ክቋጻጸር ዝጽዕር ሰብ እዩ። ፖለቲከኛ ኣብ ናይ ተቃውምቲ ወይ ደገፍቲ ሰልፍታት ወይ ውድባት መሪሕነት ዝተጠርነፈ እዩ። ሓደ ተራ ኣባል ናይ ውድብ ፖለቲከኛ ኣይኮነን፣ ከም ህዝቢ እዩ ዝሕሰብ። ኣብ መሪሕነት ናይ ሲቪካውያን ማሕበራት ዘለዉ ሰባት ፖለቲከኛታት ኣይኮኑን። ዝኾነ ሰብ ፖለቲከኛ ክኸውን ይኽእል እዩ። ደረጃ ወይ ዓይነት ትምህርቲ፣ ዕድመ፣ ጾታ ወዘተ ፖለቲከኛ ካብ ምዃን ኣየንቁጽኻን እዮም። ሰባት ኣብ ዩኒቨርሲቲ ብፖለቲካል ሳይንስ ስለ ዝተመረቑ ፖለቲከኛታት እዮም ማለት ኣይኮነን። ትምህርቲ በይኑ ፖለቲከኛ ኣይብለካን እዩ። ኣብ ፖለቲካዊ ንጥፈታት ምስ ዝነጥፉ ግን ዝሓሸ ውፅኢት ክህልዎም ይኽእል እዩ። ሓደ መምህር ፖለቲከኛ ክኸውን ይኽእል እዩ። ከምኡውን ማሪን፣ ሓረስታይ፣ ነጋዳይ፣ ኢንጂነር፣ ዶክተር፣ ስነ ጥበበኛ ወዘተ ፖለቲከኛታት ክኾኑ ምስ ዝደልዩ ዝኽልክሎም ረቑሒ የለን። ጥራሕ ኣብ ፖለቲካዊ መሪሕነት ተሳቲፎም ወንበርን ሰዓብትን የጥርዩ። ሓንሳብ ፖለቲከኛ ምስ ኮንካ ልክዕ ከም ካልኦት ሞያታት ከም ሞያኻ እዩ ዝጽዋዕ፣ ከም ፖሊስ፣ ፓይሎትን ካልኦትን። ኣብ ወንበራት ይኹኑ ኣብ መሪሕነት ናይ ሓንቲ ፖለቲካዊት ምንቅስቓስ ዝርከቡ ሰባት ፖለቲከኛታት እዮም። አክቲቪስት ለውጢ ዝሓትት ሰብ እዩ። አክቲቪስት ንለውጢ ዝጉስኩስ ሰብ እዩ። ጠለብ ናይቲ ለውጢ ሱርበትኽ ወይ ጽጋናዊ ክኸውን ይኽእል እዩ። እቲ ለውጢ ዝድለየሉ ዘሎ ሓደ ካብ ፖለቲካውያን፣ ማሕበራውያን፣ ቁጠባውያን ሓሳባት ክኸውን ይኽእል እዩ። እቶም ዝልወጡ ናይ ፖለቲካ ዓመፅ፣ ቁጠባዊ ሃሰያ፣ ጾታዊ ሕቶ፣ ዓሌትነት፣ ዓብላልነት፣ ኣከባብያዊ ኣተሓሕዛ፣ ባህላዊ ጸቕጢ ወዘተ ክኾኑ ይኽእሉ እዮም። አክቲቪስት ተቃውሞኦም ብመገዲ ሰላማዊ ሰልፊ፣ ደብዳቤ፣ ጥበብ፣ ማሕበራዊ ሜድያታት ከሳልጡ ይኽእሉ። ምናልባት እቶም አክቲቪስት ሰብ ጸጋም ዝኾኑ ፍርያቶም ወይ ቀረቦም ደው ኣቢሎም ለውጢ ክሓትውን ይኽእሉ እዮም። ዝዓበየ ዕላማ ናይ አክቲቪስት ንሕብረተሰቦም ዝሓሸ ዓለም ንምፍጣር ወይ ንምርግጋጽ እዩ። ብውሕዱ ብናቶም ርድኢት አክቲቪስት ንምዃን ፍሉይ ዓውደ ትምህርቲ ኣይድልየካን እዩ። ስነ ጥበበኛ፣ ኣደ፣ መምህር ወዘተ አክቲቪስት ክኾኑ ይኽእሉ እዮም።
ሓንቲ መምህር ንመሰል ደቂ ኣንስትዮ ንምጥባቕ ኣክቲቪስት ኮይና ክትጉስጉስ ትኽእል እያ። እታ መምህር ንኣብ መሪሕነት ዘሎ መንግስቲ መብፅዑ ምስ ዘየተግብር ንኸተግብሮ ወይ ካብ ስልጣኑ ንኽእለ ከም ኣክቲቪስት ጎስጓስ ክትገብር ትኽእል እያ። ዕላማኣ ግን መንግስቲ ተኣልዩ ንባዕላ መራሒት ንኽትከውን ኣይኮነን። ሓደ ሰብ ንመንግስቲ ዝቃወሙ ንምቁዋም እውን ኣክቲቪስት ክኸውን ይኽእል እዩ። ጋዜጠኛ ዘይኮን ፖለቲከኛን ኣክቲቪስትን ብዓውደ ትምህርቲ ትወሃቦ ማዕርግ ናይ ሞያ እዩ። ብዘይ ትምህርቲ ጋዜጠኛ ናይ ምዃን ተኽእሎ የለን ማለት ግን ኣይኮነን። ስራሕ ናይ ሞይኡ እዋናውን ሕሉፍን ፍጻሜታት፣ ሓቅታት፣ ሓደሽቲ ሓሳባትን ዜናን ብመልክዕ ሓበሬታ ናብ ህዝቢ ይቐርብ። ሓበሬትኡ ብመገዲ ጋዜጣን መጽሔትን ብሮድካስትን የመሓላልፎ። ብሮድካስት ንኤሌክትሮኒካዊ መሳርሒ ከም ቴሌቪዥንን ራድዮን ኢንተርኔትን የጠቃልል። ጽጹይ ሓበሬታ ንምርካብ ገለ ካብ ዝጥቀመሎም ሜላታት ብቃለ መሕተት፣ ኣብ ቦታ ፍጻሜ ብምስታፍ፣ ታሪክ ብምውካስ፣ ምንጭታት ብምብዛሕን ምስ ትካላት ወይ ውልቀ ሰባት ናይ ቴክኖሎጂ ክኢላታት ብምሽራኽን፣ ክኢላታት ቴክኖሎጂ ናይ ሳተላይትን ኮምፒውተርን ዝኣመሰሉ። ሓደ ሰብ ብዘይ ናይ ትምህርቲ ዲግሪ እንታይ ምስ ዘማልኡ ጋዜጠኛ ተባሂሉ ክጽዋዕ ዝኽእል? ቁጽሪ 1 ቅድሚ ጋዜጠኛ ምባሉ ወይ ምባላ እቶም ቀንድን መሰረታውያንን ረቋሒታት ናይ ጋዜጠኛ ክእለት ከማልእዎም ኣለዎም። ብሉጽ ናይ መጽሓፍ ብቕዓት ወይ ልምዲ ክህልዎም ኣለዎ። ተወሰኽቲ ሓሳባት ናይ ምቕባልን ምሃብን ክእለት፣ ብሉጽ ናይ ምሕደራ ግዜ፣ ከምኡ እውን ናይ ምውድዳብ ተመክሮ። ቁጽሪ 2 ብርእሰ ተኣማንነትን ብብሉጽ ክእለትን እተቕርቦምን እትልለየሎምን መደባት ወይ መደብ ክህልውኻ ኣለዎም። ኣብቲ ተቕርቦ መደብ ተውህቦ እንተለካ መሳርሕቲ ክትስሕብ ትኽእል ኢኻ። ንተመክሮ ክሕግዘካ ምስ ሰብ ሞያ ኮነ ኢንተርቴይንመንታት ብሉጽ ዝምድና ክህልወካ ኣለዎ። ንዕቤት ሞያኻ ኣዝዩ ሓጋዚ እዩ። ቁጽሪ 3 እቶም ተቕርቦ መደባት ዘይቋራረጹ ክኾኑ ኣለዎም። ሰሙናዊ፣ መዓልታዊ ወዘተ። ሓደ ሰብ ነዚኦም ንንውሕ ዝበለ ግዜ ምስ ዘማልኦም ጋዜጠኛ ተባሂሉ ክጽዋዕ ይኽእል እዩ። ጋዜጠኝነት ብዘይ ትምህርቲ ንኽትበቕዖን ንኽትዕቅቦን ብዙሕ ጻዕሪ ዝሓትት። ምስ ግዜ ሓጸርቲ ስልጠናታት ናይ ጋዜጠኝነትን ምስኡ ዝተሓሓዙ ከም ፎቶግራፍ፣ ቪዲዮግራፍን ምቅንባርን ክትወስድ ኣለካ። ጋዜጠኛ ሓቂ ክዛረብ ኣለዎ። እዚ ማለት ግን ሓሶት ክዛረብ የብሉን እምበር ጸግዒ ክሕዝ የብሉን ማለት ኣይኮነን። ሓደ ጋዜጠኛ ደጋፊ ወይ ተደናጋጺ ናይ ሓንቲ ፖለቲካዊት ውድብ ክኸውን ይኽእል እዩ። ስለዚ ነታ ውድብ ዝዕብዩ ሓቅታት፣ መደባት ኮነ ሓበሬታታት ምዘመሓላልፍ ሓሶት ኣይኮነን ዝቐርብ ዘሎ። በንጻሩ ናይታ ተጻራሪት ፖለቲካዊት ውድብ ጸጽብቑ ገሲዩ ሓቀኛታት ድኽመታት ምስ ዘቐርብ ሕጂ እውን እቶም ድኽመታት ሓቂ ክሳብ ዝኾኑ ኣይሓሰወን። መደምደምታ ፖለቲከኛ ማለት ስልጣን ሒዙ ንህዝብን ጉዳያት ህዝብን ዘመሓደር ወይ ዝመርሕ ሰብ እዩ። ጽፍሒ ስልጣኑ ብዘየገድስ እቲ ህዝቢ ብመልክዕ ሃገር ኮነ ውድብ ወይ ምንቅስቓሳት ክርአ ይኽእል። ኣክቲቪስት ማለት ፖለቲካ ወይ ማሕበራዊ ለውጢ ንኽህሉ ዝጉስጉስን ንመንግስቲ ጸቕጢ ዝፈጥርን ሰብ እዩ። ጋዜጠኛ ናብ ህዝቢ ሓበሬታታት ዘመሓላልፍ በዓል ሞያ እዩ። ጋዜጠኛ ኣብ ሓቅታት ከድህብ ከሎ፣ ኣክቲቪስት ግን ዝያዳ ኣብ ዕላሙ እዩ ዘድህብ። ክቡራት ተኸታተልቲ መደብና ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም ፈቱ። ክቡራት ተኸታተልቲ ናይ ሎሚ ጻንሖትና ነዝመስል ክሳብ ኣብ ስዕብ መደብና ንራኸብ ሰሰናይ እናተመነኹ ይፋነወኩም።